ድኻ ተበደለ ፍርዲ ተጓደለ ብምባል ቤት ፍርዲ ምኻድን ኣበ መጋባእያ ደው ምባልን ኣብ መላእ ዓለም ዝተለመደ ተግባር እዩ። ኣብ ቤት ፍርዲ ዳኛ ተቐሚጡ ጠበቓታት ደው ኢሎም ከሳስን ተኸሳስን ቀሪቦም መጋባእያ እንትትግበር ሓደ ግዜ ዘይተለመዱ ተግባራት ይፍጸሙ እዮም። ክቡራት ቤተሰበይ ንሎሚ ኣብ ቤት ፍርዲ መጋባእያ ዝተፈጸሙ ፍሉያት ተግባራት እየ ከካፍለኩም። ክሳብ መወዳእታ ዝመደበይ ቻናለይ ሳብስክራይብ እናገበርኩምን ነዛ ቪድዮ ላይክ እናገበርኩምን ሓቢርኩም ንኽትጸንሑ ይዕድም። ቀዳማይ እቲ መጋባእያ ብንብዓት ዝሓፀበ ተኸሳሲ እዚ ፍጻመ ኣብ ግዝኣት ኣሜሪካ ዝርከብ ቤት ፍርዲ ኬንታኪ እዩ ተኻይዱ። ካብዚ ቤት ፍርዲ ዝተረኸበ ቪድዮ ልቢ ብዙሓት ዝተንከፈን ኣብቲ መጋባእያ ዝነበሩ ዕዱማት ከይተረፉ ዘንብዐን ነይሩ። ኣብቲ ዕለት ተኸሳሲ ዝነበረ ሰብ ትሬይ ኣሌክሳንደር ይበሃል። ትሬይ ኣሌክሳንደር ኣብዚ ዝቐረበ ኣብ ልዕሊ ወዲ 22 ዓመት ሳላዲን ዝተባህለ መንእሰይ ብዘብፅሖ ግፍዒ እዩ። እዚ ሰብ ምስ ክልተ ዕርክቱ ኮይኑ ዝሰርሖ ገበን ስርቅን ቅትለትን ኣብ ቤት ፍርዲ ክቐርብ ገይርዎ ኣሎ። ኣብዚ መጋባእያ እዚ ፍርዲ ቅድሚ ምውሳኑ ኣቦ ሳላዲን እቲ ዝተሰምዖም ክዛረቡ ቤት ፍርዲ ፍቓድ ሃቦም። እዞም ኣቦ ኣብ ሓደ ቤት ትምህርቲ ርእሰ መምህር እንትኾኑ ብተወሳኺ ናይ እምነት ምስልምና ኣቦ እዮም። እዞም ወላዲ ወዶም ንዝቐተለሎም ገበነኛ ብኽብሪ ስሙ ድሕሪ ምጽዋዕ ንስኻ ኣብ ከምዚ ዝበለ ገበን ምስታፍካ ኣዝየ ሓዚነ ኣነ ተዝሕግዘካ ደስ ምበለኒ ኣነ ንወደይ ጽቡቕ ስነ ምግባር ክህልዎ ገይረ ከም ዘዕበኽዎ ኩሉ ንዓኻ እውን ተዝሕግዘካ ባህ ምበለኒ ወደይ ብሂወት ሃልዩ ኣብዚ ቦታ ተዝርከብ ብዘይ ዋላ ሓንቲ ቂም ይቕረታ ክገብረልካ ነይሩ እዩ ንስኻ ሞት ወደይ ኢድ ስለ ዝሃለካ በኣኻ ኣይሓዘንኩን ኣነ ኣብዚ ሕማቕ ገበን ክትኣቱ ብዝገበረካ ስራሕ ሰይጣን እየ ሓዚነ ዘለኹ በልዎ ብተወሳኺ ብሽም ወደይን ሰበይተይን ይቕረታ ገይረልካ ኣለኹ እዚ ቤት ፍርዲ ፍቓዱ እንተደኣ ኮይኑ ብነፃ ክሰደካ እውን ፍቓደኛ እየ ብምባል ልቢ ሰብ ዝነክእ መልእኽቲ ተዛሪቦም እዚ በቲ ዝሰርሖ ገበን ዓብይ መቕፃዕቲ ዝፅበዮ ትሬይ ኣሌክሳንደር ካብ ሓዘንን ቅምን ሕነ ምፍዳይን ወፂኦም እዚ ዘይተፀበዮ ፍቕርን ይቕረታን ሃብዎ በዚ ዝተገረመ ትሬይ ከምዚ ክብል እዩ ተዛሪቡ ኣነ በቲ ዕለት ንዝፈፀምክዎ ነገር ኣዝየ ሓዚነ ድሕሪ ዝኹሉ ጉድኣትን መሪር ሓዘንን ኣቦ ግዳይ ኣብዚ ቤት ፍርዲ ቀሪቦም ዝሃቡኒ ቃላት ፍቕርን ይቕረታን ዓብዪ ልቢ ዝሓትት ተግባር እዩ ብተወሳኺ ንብዓቱ ቅፅርፅር እናበለው ኣነ ኣብዚ ንትሪእዋ ዘለኹም ጓል 4 ዓመት ህፃን ኣቦ እየ ነቲ ዝተገበረለይ ይቕረታ ኣዝየ ዘመስግን ውላድካ ምስኣን ዘለዎ ቃንዛ ክሓስቦ ከለኹ ድማ ኣዝዩ ይከብደኒ ብምባል ነቶም ኣቦ ይቕረታ ሓተተ ኣብዚ መጋባእያ ዝነበረ ልቢ ዝትንክፍ ኩነታት እቶም ኣቦ ግዳይ ነቲ ገበነኛ ቅድሚ መጋባእያ ሓቒፎም ይቕረታ ገይሮምልዮም ይኹን እምበር ተበዳሊ ይቕሬታ ተገበረ እኳ እቲ ጉዳይ ሕጊ ስለ ዝሓዙ ን31 ዓመት ጽኑዕ ማእሰርቲ ተፈሪድዎ ኣብዚ ሕጂ እውን ኣብ ቤት ማእሰርቲ ዝርከብ ካልኣይ ድሕሪ ብዙሕ ዓመታት ዝተራኸቡ ዳኛን ተኸሳስን ኣብዚ መጋባእያ ዘጋጠመ ነገር ድማ ኣዝዩ ዘስደምም እዩ ሓደ ኣርተር ቦዝ ዝተባሃለ ሰብ ብገበን ስርቅን ሰሪቑ ክሃድም ስለ ዝፈተነን ተኸሲሱ ናብ ቤት ፍርዲ ቀሪቡ ኣሎ እዚ ሰብን እዛ ዳኛን ዘለዎም ርክብ ኣዝዩ ዝገርም እዩ እዛ ዳኛ ቅድሚ መጋባእያ ቦዝ ዝሰርሖ ገበን ድሕሪ ምንባባ ዝተምሃረሉ ቤት ትምህርቲ ዘኪራ ኣብኡ ተማሂሩ እንተደኣ ኮይኑ ሓተተቶ እቲ ተኸሳሲ ግን ኣቐዲሙ ስለ ዝዘከራ ቅድሚ ዝተወሰነ ዓመታት ምስኡ ትመሃር ከም ዝነበረትን መሓዛኣ ምዃኑን ሓበረላ ንሕና ቆልዑ ከለና ካብ ኩላትና ንፉዕ ጽቡቕ ጠባይ ዝነበሮን እንሱ እዩ ብተወሳኺ ኩላትና ናትካ መጻኢ ህይወት ክንርኢ ንህንጠው ኢና ነርና ኣነ ግን ኣብ ከምዚ ዝበለ ቦታ ክረኽበካ እየለ ሓሲበዮ ኣይፈልጥን ብምባል ታዳኛ ተዛረበት እቲ ለዋህ መሓዛኣ ኣብ ገመን ተጨማሊቑ ክትሪኦ ከላ ምእማን ስለ ዝኸበዳ ስምዒታ ከይሓብአት ነቶም ዕድባት ተዛረበት እዛ ዳኛ ናይ ቀደም ጽቡቕ ተግባራቱ ነቲ ተኸሳሲ ኣዘኻኺራ እምበዐቶ በዛ ኣጋጣሚ ተጣዒስካ ናብቲ ንቡር ሕጋዊ ህይወትካ ከም እትምለስ ተስፋ ይገብር በለቶ ብምቕጻል በቲ ሕጊ መሰረት ናይ 10 ወርሒ ማእሰርቲ ፈረደትሉ ካብዚ ብተወሳኺ ግና ካብቲ ሒዝዎ ዘሎ ወልፊ መዕወኒ ዕፅ ነፃ ንክወፅእ ሕክምናዊ ሓገዝ ንክወሃቦ ወሰነትሉ ሳልሳይ እንዳሰሓቐ ፍርዱ ዝተኸታተለ ገበነኛ መብዛሕትኡ ግዜ ከይዲ ውሳነ ቤት ፍርዲ ዘጨንቕ ዘህንጡን ዘፍርሕን እዩ እዚ ወዲ 17 ዓመት ኣን ኣርበር ዝተባሃለ መንእሰይ መሓዝኡ ቀቲሉ ክሰርቕ ስለ ዝፈተነ እዩ ኣብ ቤት ፍርዲ ተረኺቡ ዘሎ እዚ ተኸሳሲ ነቲ መጋባእያ ብሰሓቕን ሕጫጥን ይከታተል ኣሎ እቲ ክሲ ክንበብ ከሎ ስድራ መዋቲ ብንብዓት ክሕፀቡ ከለዉ ኣብ ቅድሚ ቤት ፍርዲ ደው ኢሉ ክዛረብ ከሎን እንሱ ድማ ይስሕቕን ይሕጭጭን ነይሩ ድሕሪኡ እውን መቕፃዕቱ ዝቐለሉ ምክንያት ንኽቕርብ እንትሕተት ንሱ ድማ ፀገም የብሉን ክፍታሕ ከለኹ ናብ ገዛይ ክምለስ ኢሉ ሓውስላ ግፅኡ መልሲ ይህቦም እዚ ተግባር ነቲ ፍርዲ ዝመርሑ ዝነበሩ ደያኑን ኣብኡ ዝነበሩ ዕድማትን ዘቆጥዐ መልሲ ነይሩ ብተወሳኺ ኩነታት ጥዕና እቲ ተኸሳሲ ዘጠራጥር ነይሩ ራብዓይ ኣፉ ዝተሓተመ ተኸሳሲ
እዚ ወዲ 32 ዓመት ፍራንክሊን ዊልያምስ ብረት ተጠቒሙ ዓብዪ ገበን ስርቂ ሰሪሑ። ኣብ ግዝኣት ኣሃዮ ጋዝ ዘሎ ቤት ፍርዲ መጋባእያ እናተገበረ ከሎ እዚ ተኸሳሲ ኣብ ዳኛን ጠበቓታቱን ከይተረፈ ብዘይፍቓድ ዳኛ ኣብ ማእኸል እንዳኣተወ ይዛረብ ነበረ። እዚ ቤት ፍርዲ ነቲ ተኸሳሲ ን30 ደቓይቕ ተርኡ ተጸቢዩ ክዛረብ ኣጠንቂቕዎ እዩ። ይኹን እምበር በቲ ዝተውሃቦ መጠንቀቕታ ስቕ ክብል ስለ ዘይከኣለ እቲ ዳኛ ኣፉ ብፕላስቲክ ክዕሸግ ኣዘዘ። ነዚ ስዒቡ ክዛረብ ክፍቀደሉ ከሎ ጥራሕ ንኽፍታሕ ተገብረ። እዚ ተኸሳሲ ዝገብሮ ዝነበረ ልዕሊ ዓቐን ዘረባ ንብዙሓት ዘስደመመን ንሓደ ሓደ ሰባት ድማ ዘስሓቐን እዩ ነይሩ። ሓምሻይ ስምዒት ዝፈታተን መጋባእያ እዚ ቤት ፍርዲ ኣብ ግዝኣት ኣህያ ይርከብ። እዚ 3 ደቂ ኣንስትዮ ብዘስካሕክሕ መንገዲ ዝቐተለ ማይክል ማዲሰን ኣብ ቤት ፍርዲ ቀሪቡ። ኣብ ግዘ ፍርዲ ዝርዝር ዝተሰርሑ ገበናት ምስ ተነበቡ ስድራ ግዳያት ኮኑ ግዳያት ድሕሪ ፍርዲ ወይ ድማ ቅድሚ ፍርዲ ስምዒቶም ክዛረቡ ዕድል ይወሃቦም እዩ። እዚ መስርሕ ቤት ፍርዲ ኣዝዩ ልቡኻ ዝነክእ እዩ። ማዲሰን ካብ ዝተቐተለን 3 ደቂ ኣንስትዮ ኣቦ እቲ ሓንቲ ኣብ ቅድሚ መጋባእያ ደው ኢሉ ስምዒቱ ክገልጽ ዕድል ተዋሃቦ። እቲ ኣቦ ድማ ክዛረብ ጀመረ። እዚ ገበነኛ ካብ ዝወሃቦ መቕጻዕቲ ንሕና ግዳያት ይቕሬታ ክንገብረሉ ኣለና ኢሉ ዘረብኡ ጀመረ። እቲ ብዙሕ ገበናት ዝሰርሐ ገበነኛ ዝኾነ ጣዕሳ ኮነ ሓዘን ኣብ ገጹ ኣይንበብን ነይሩ። እኳ ደኣስ ነቲ ጓሉ ዝመተቶ ኣቦ ብፍሽኽታን ሕጫጨን ይሪኦ ነበረ። በዚ ተግባር ስምዒቱ ምቁፅጻር ዘይከኣለ ኣቦ ነቶም ኣብ ጥቕኡ ኮይኖም ዝሕልውዎ ዝነበሩ ፖላዊስ ብምጥሓስ ዘሊሉ ክሓንቆን ሕርቃኑ ክዋፃእን ተራእየ። ኣብ ቤት ፍርዲ ከምዚ ዘይሕጋዊ ተግባር ብሕጊ ዝተኸልከለን ከቢድ መቕጻዕትን ዘስዕብ ገበን እዩ። እቲ ገበነኛ ኣብ ልዕሊ ግዳያት ስለ ዝሓጨጨ ቤት ፍርዲ ኣህያ ሕጊ ንጎኒ ገይሩ እዚ ናይ ሞራል ጉዳዩ ብምባል ነዞም ኣቦ ብነፃ ሰናቢትዎም እዩ። ንዕኡ ድማ ን52 ዓመታት ክእሰር በየነሉ። እሞ ክብራት ቤተሰብና ካብዞም ዝረአናዮም 5 ናይ ፍርዲ ጉዳያት ቁፅሪ ክንደዩ ኣገሪምኩም? መልስኩም ኣብ ኮመንት ጻሓፉለይ። ክሳብ መወዳእታ እዚ መደብ ምሳይ ስለ ዝነበርኩም ካብ ልቤ ዘመስግነኩም። ኣብ ዝቕፅል መደብ ብኻሊእ ቪድዮ ምእንታን ክንራኸብ ቻናለይ ሳብስክራይብ ምግባርኩም ኣረጋግፁ። ሰላም።